ኤርትራዊ ተቐዳዳማይ ክለብ MTN ኪበካ ዳንኤል ተኽለሃይማኖት ሎሚ ንኣስታት 5 ሰዓታት ኣብ ዝቐጸለ ሻድሻይ መድረኽ ዙር ፈረንሳ 2015 ኣንበሳ ዓቐብ ብምዃን ንኤርትራን ኣፍሪቃን ሓድሽ ታሪኽ ሰሪሑ። ምሉእ ትሕዝቶኡ ተስፋልደት መብራህቱ ብመልክዕ ጸብጻብ ኣዳልይዎ ኣሎ። መበል 102 ውድድር ቱር ዲ ፍራንስ ሎሚ ሻድሻይ መድረኹ ብዘሰላሰለሉ፣ ኣብ ታሪክ ቅድድም ብሽክለታ እቲ ውድድር፣ ኣብ ታሪክ ቅድድም ብሽክለታ ኣፍሪቃ፣ ኣብ ታሪክ ቅድድም ብሽክለታ ኤርትራ ሓድሽ ታሪኽ ተጻሒፉ። ኣብዚ ካብ ኣብ ቪለ ተበጊሱ ኣብ ላሃቭረ ዝተዛዘመን 191.5 ኪሎ ሜተር ርሕቀት ዝሸፈነን ውድድር፣ ኤርትራዊ ዳንኤል ተኽለሃይማኖት ንልዕሊ 80 ሚእታዊት ናይቲ ውድድር ሃዲሙ ብምውዓል መዛረቢ ማዕከናት ዜና ስፖርት ዓለም ክኸውን በቒዑ። ዳንኤል ምስ ተቐዳዳማይ ክለብ ኮፊዲስ ቤልጂማዊ ኬነስ ቫን ቢልሰንን ተቐዳዳማይ ክለብ ዩሮፕ ካር ፈረንሳዊ ፒየሪ ካማኑርን እዩ ናይ በይኑ ጉጅለ ፈጢሩ ካብ ዓባይ ጉጅለ ተመርቂፉ። ኣብዚ ሻድሻይ መድረኽ ተዳልየን ንዝነበራ ሰለስተ ናይ ዓቐብ ቅጽበታዊ ውድድር ቀዳማይ ኮይኑ ክዕወተለን ብምኽኣሉ ድማ ሕልፍቶም ምስኡ ሃዲሞም ዝወዓሉ ኤውሮጳውያን ተቐዳደምቲ ጸብለል ብምባል ኣንበሳ ዓቐብ ናይዚ መድረኽ ክኸውን በቒዑ ኣሎ። ዳንኤል ዝነበራ ጉጅለ ኣብ መጀመርያ ነታ ዓበይቲ ተቐዳደምቲ ዓለምና ዝነበርዋ ዓባይ ጉጅለ ናይ 12 ደቓይቕ ፍልልይ ኣንጺፎምላ እኳ እንተነበሩ፣ ዓባይ ክለብ ሎቶ ግን ምህዳም ናይ በዓል ዳንኤል ንተቐዳዳማያ ኣንድሬ ግሪፐል የዋጽኦ ብዘይምንባሩ ብዘይቀልዓለም እያ ጎያ። ይኹን እምበር እቲ ንምርካቦም ዝካየድ ዝነበረ ጥምጥም ቀሊል ኣይነበረን። 1 ሜትሮን 88 ሰንቲሜተርን ቁመት፣ 71 ኪሎ ግራም ክብደት ዝውንን ወዲ 26 ዓመት ኤርትራዊ ተቐዳዳማይ ዳንኤል ተኽለሃይማኖት ኣብዛ መድረኽ ንዓደ ዕላማ ጥራይ እዩ ተበጊሱ። ተዳልየን ንዝነበራ ናይ ዓቐብ ነጥብታት ሓፊሱ ማልያ ኣንበሳ ዓቐብ ኣብ ዝባኑ ክወድያ። ነቶም ምስኡ ዝነበሩ ክልተ ተቐዳደምቲ ኣብቲ ናይ ኣስታት 1500 ኤሮ ሽልማት ዝነበሮ ቅጽበታዊ ውድድር ክዕወቱ ዕሽሽ ብምባል ድማ ነተን ኩለን ናይ ዓቐብ ነጥብታት ሓፈሰን። በዚ ድማ ዳንኤል ኣብ መወዳእታ ሰለስተ ምሉእ ነጥቢ ብምሕፋስ ማልያ ኣንበሳ ዓቐብ ክወዲ ክኢሉ ኣሎ። እስጳኛዊ ጃኪም ሮድሪገዝ ድማ ብክልተ ነጥቢ ይስዕቦ ኣሎ። Well, this is the yellow jersey presentation background, but it's going to be for Daniel Teklehaimanot. Wait for the crowd now. And as the commentator is saying, a little bit of history, the first ever African cyclist to don the maillot pois et blanc. And I have to say, Paul, it's been his boyhood dream, and he's done it in Le Havre. Well, he gave us a little bit of a dress rehearsal in the recent Critérium du Dauphiné when he took the lead in that competition and went on to win it. And what a great performance today. He went about it the hard way in a long breakaway to get himself a mere 3 points, and he'll come out and defend that tomorrow. Soak in the atmosphere. Watch Bernard Hinault shakes his hand. What a fantastic day for MTN Qhubeka, and what a fantastic day for Eritrea. This is the moment when he realized, well done, thanks very much. All I've got to do now is get to the finish line. Well, there's not many points at this part of the Tour de France. All the points await in the Pyrenees. ዳንኤል ማልያ ኣንበሳ ዓቐብ ቱር ዲ ፍራንስ ጥራይ ኣይኮነን ወኒኑ። ናይ መጀመርያ ኣፍሪቃዊ ተቐዳዳማይ ነዛ ማልያ ኣብ ዝባኑ ዝገበራ እውን ክኸውን ብምኽኣሉ ሓድሽ ክብረ ወሰን ክሕዝ ክኢሉ ኣሎ። ዳንኤል ቅድሚ ሒደት ሳምንታት እውን ክሪስ ፍሩም ኣብ ዝተዓወተሉ ብንእሽቶ ቱር ዲ ፍራንስ ኣብ ዝፍለጥን ክሪቶሪም ዶልፊነ ኣንበሳ ዓቐብ ኮይኑ ከም ዝተሸለመ ዝፍለጥ እዩ። በዚ ኸኣ እዚ ን4 ዓመታት ዝቐልጠፈ ተቐዳዳማይ ኣፍሪቃ ዝብል ቅጽል ሽም ዝተዋህቦ ተቐዳዳማይ ኣብዚ ዓይነት ክፋል ናይ ጸወታ ኣበርቲዑ ይዓዪ ከም ዘሎ ዘነጽር እዩ። ነዚ ሻድሻይ መድረኽ ተቐዳዳማይ ኪክ ስቴፕ ስታይባሪ ተዓዊትሉ። ዝነኣሰ ተቐዳዳማይ ናይዚ ውድድር ኤርትራዊ ተቐዳዳማይ መርሃዊ ቅዱስ 3 ደቓይቕ ደንጒ መበል 145 ተርታ ክሕዝ ክኢሉ ኣሎ። መርሃዊ ካብ 10ይ መድረኽ ድሒሩ ንዘሎ ውድድር ሓይሉ ከንጸባርቐሉ ልዑል ግምት ተዋሂብዎ ዘሎ መንእሰይ ኤርትራዊ ተቐዳዳማይ እዩ። ሻውዓይ መድረኽ ቱር ዲ ፍራንስ 190.5 ኪሎ ሜተር ዝሽፍን ክኸውን ከሎ ኣብ ሰጣሕ ጎልጎል እዩ ክካየድ። ኤርትራዊ ዳንኤል ተኽለሃይማኖት ድማ ነዛ ታሪኻዊት ማልያ ንተወሳኺ ካልኣይ መዓልቲ ክወድያ ልዑል ግምት ተዋሂብዎ ኣሎ። ዝቕጽሉ መድረኻት ዝያዳ ዓወት ንምነየሎም። ናብ ዝቕጽል ዜና ምስ ንሰገር፣ ኣብ ውሽጥን ወጻእን ዝነብሩ ዜጋታት ዘበርክትዎ ኣስታት 5 ሚልዮን ናቕፋ ኣብ ዞባ ደቡብ ንዝርከባ ዝምልከተን ስድራ ስውኣት ከም ዝተዋህበ ኣብ ምምሕዳር እቲ ዞባ ሓላፊ ማሕበራዊ ውሕስነት ኣቶ ፍራይ መሓሪ ሓቢሩ። ብመሰረት ሓበሬታ ኣቶ ፍራይ፣ እቲ ሓገዝ ኣብ 12 ንኡሳን ዞባታት ንዝነብራ 705 ስድራ ስውኣት ንነፍሲ ወከፈን ካብ 5400 ክሳብ 10,800 ናቕፋ ከም ዝተዋህበ ብምጥቃስ፣ ጎኒ ጎኒ እዚ ገንዘባዊ ሓገዝ ብዝተወደበ ኣገባብ ዝተፈላለየ ማሕበራዊ ደገፋት እውን ከም ዝግበረሎም ብምጥቃስ፣ እዚ ሰናይ ናይ ምትሕግጋዝ ባህሊ ክቕጽል ኣዘኻኺሩ። ሓገዝ ዝተገብረለን ስድራ ቤታት ብወገነን ህዝብን መንግስትን ዝገብረለን ሓልዮትን ደገፍን ፍናን ሓበንን ከም ዝፈጥረለን ብምሕባር ምስጋናአን ገሊጸን። ብኻልእ ወገን ነበርቲ ዝተፈላለያ ንኡሳን ዞባታት ደቡብ ብደረጃ ምምሕዳር ከባቢታትን ሰራሕተኛታት መንግስትን ተወዲቦም ንስድራ ስውኣት ዝተፈላለየ ሓገዛት ከም ዘበርከቱ እቲ ዝበጽሓና ሓበሬታ ነጺሩ። ብተወሳኺ ኣብ ጀርመን ዝቕመጣ ኤርትራውያን ኣሓት ራሄል ኣማኑኤልን ሊያ ኣማኑኤልን ንመናበይ ዘኽተማት ዝውዕል 22,000 ናቕፋ ዝዋግኡ ንዋታዊ ሓገዝ ከም ዘበርከታ ካብ ሚኒስትሪ ዕዮን ሰብኣዊ ድሕነትን ዝተላእከ ሓበሬታ ኣረዲኡ። ሻምብቆ ብሃብቲ ገረብን እንስሳ ዘገዳምን ዝልለ ሓደ ካብ ንኡሳን ዞባታት ጋሽ ባርካ እዩ። ሎሚ ግን ኣብ ልዕሊ ኣግራብ ብሰንኪ ዝወርድ ዘሎ ብርሰት እዚ ጸጋ እዚ ኣብ ሓደጋ ወዲቑ ከም ዘሎ እዩ ዝግለጽ። ጠንቁ ድማ ኣብ ምቁጽጻር ዝረአ ድኻምን ኣብ ልዕሊ ገበነኛታት ዝውሰድ ዘይኣራሚ ስጉምትን ምዃኑ እዮም ክኢላታት ዝሕብሩ ዘለዉ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ሓይሎም በረቐ ከቕርቦ እዩ። መግትኢ ተሳኢንዎ ዘሎ ብርሰት ኣግራብ ንምቁጽጻር ኣብ ዝካየድ ጻዕሪ፣ ኣብ ልዕሊ ኣብረስቲ ዝውሰድ ስጉምቲ ወሳኒ ምዃኑ ኣመሓዳሪ ንኡስ ዞባ ሻምብቆ ኣቶ ተስፋይ ባይራይ ገሊጹ። ኣብ ልዕሊ ፈጸምቲ ገበን ዝብየን መቕጻዕቲ ኣራሚ ክንዲ ዝኸውን፣ ብኣንጻሩ የተባብዕ እዩ ዘሎ ዝበለ ኣቶ ተስፋይ፣ ዝምልከተን ኣካላት ዳግመ ግምት ክገብራሉ ኣዘኻኺሩ። ኣቶ ተስፋይ ኣብቲ ንኡስ ዞባ ንንጥፈታት ሕርሻ፣ መጓሰ፣ ዘቤታዊ ሃልክን ካልእ ንጥፈታትን ብምምኽናይ ብሰፊሑ ንዘጋጥም ዘሎ ምብራስ ኣግራብ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ነቶም ብብርሰት ኣግራብ ተኸሲሶም ኣብ ሕጊ ዝቐርቡ ዘለዉ ሰባት ብኮማዊ ኣብያተ ፍርዲ ዝወሃብ ዘሎ ውሳኔ ቅልጡፍ ኣብ ርእሲ ዘይምዃኑ ኣራሚ እውን ከም ዘይኮነ ኣረዲኡ። ኣቐዲሙ ዝነበረ ኣሰራርሓ፣ ኣብረስቲ ብዝምልከቶም ኣካላት ኣብ ዝተሓዝሉ ብቐጥታ ይቕጽዑ ስለ ዝነበሩ ዝሓሸ ውጽኢት ከም ዝነበሮ ዝጠቐሰ ኣቶ ተስፋይ፣ እዚ ሕጂ ዝስርሓሉ ዘሎ ኣገባብ ግን ነቲ ኣሰካፊ ተርእዮ ክገትእ ከም ዘይከኣለ ብግብሪ ተገምጊሙ ምህላዉ ኣብሪሁ። ገረብ ኣብሪሱ ኣበይ ትኸሶ? ኮማዊ ቤት ፍርዲ። እቲ ናይ ኮማዊ ቤት ፍርዲ ምኻደይ ኣይስማዓይ። ኣብቲ ናይ ሕርሻ ምሓዘ። ኣብኡ ዝሓሸ ኮይኑ ይረኣየኒ ኣሎ። ምኽንያቱ እቲ ናይ ሕርሻ ቀጥታ ረኽቦ ቀጥታ ቆጻ። እዚ ግን መሳልል ስለ ዝነውሕ፣ ግዜ ስለ ዝወስድ፣ እቲ ናይ ኣግራብ ዓቢ ጸገም ኣሎ። ኣመሓዳሪ ምምሕዳር ከባቢ ግርመ ኣቶ ተስፋኣለም ንኣምን ድማ፣ ኣብ ከባቢኦም ዘጋጥም ብርሰት ኣግራብ ንምቁጽጻር ቀጻሊ ጻዕርታት ከም ዘካይዱ፣ ይኹን እምበር ንኣብረስቲ ዝውሰን መቕጻዕቲ ኣብ ርእሲ ምድንጓዩ ውሑድ ገንዘባዊ ስልዒት ስለ ዝኾነ ክእረሙ ከም ዘይከኣሉ ጠቒሱ፣ ኣብረስቲ ምስ ተታሕዙ ቀጥታ ዝቕጽዑሉን ካብ ናይ ገንዘብ መቕጻዕቲ ሓሊፉ ናይ ማእሰርቲ ስጉምቲ ክውሰደሎምን ተማሕጺኑ። ብርሰት ኣግራብ ኣብዚ ከባቢ ሓደ ዘይጥርኑፍ ዝኾነ ምሕደራ ኣለና። ዘይጥርኑፍ ዝኾነ ምሕደራ ክብል ከለኹ፣ ክልተ ምምሕዳር ከባቢ ኣለዉና። እቶም ምምሕዳር ከባቢ ከኣ ነናቶም እዮም ዝስሕቡ ወይ ነናቶም እዮም ዝኸዱ። ሓደ ካብኦም ካብዚ ክልተ ምምሕዳር ወጻእ ከኣ ልዕሊ 100 ገባር ዝኸውን ኣለና። ካብ ዓረዛ ይምጻእ፣ ካብ ባረንቱ ይምጻእ፣ ካብ ሓደ ይምጻእ፣ ኣብዚ ተሰኻኺዑ ዝነብር ሰብ ብዙሕ ኣለና። ሕጂ ኣብ ምምሕዳርካ ዘይትቆጻጸሮ እንድሕር ኮይኑ ሰብ ኩሉ ግዜ እንዳወንጀለካን እንዳጋዕዘየልካን እዩ ዝኸይድ። እቶም ንስኻ ትቆጻጸሮም ህዝቢ ጥራይ እንድሕር ኮይኖም ግን ብሓንቲ ቃል ወይ ድማ ሓንቲ ባይቶ ክትከይድ ትኽእል ኢኻ። ሕጂ እዚኦም ብዛዕባ ብርሰት ኣግራብ እንድሕር ኮይኑ፣ እዞም ብርሰት ኣግራብ ዘምጹልና ዘለዉ ክልተ ምምሕዳር ከባቢ ስለ ዘለና እዩ። እንደገና ሓደ ሰብ ክቆርጽ ጸኒሕካ ብገንዘብ ቀጺዕካዮ፣ ገንዘብ ንዕኡ ኣይንታዩን እያ። ኣነ ከም ናተይ ርድኢት ሓደ ሰብ እንድሕር ገረብ ክቆርጽ ጸኒሑ ክእሰር ጥራይ ኣለዎ በሃላይ እየ። ተኣሲሩ እቲ ልዕሊ ገንዘብ ዝቆጽሮ ወይ ኣብ ልዕሊኡ ዝስምዖ ስምዒት እንተ ደኣ ቀይዲ ሃልይዎ ጥራይ ክቕየድ ዝኽእል እምበር፣ ገረብ ብሓቂ ይበርስ ኣሎ፣ ንቆጻጸሮ ኣለና ክንብል ኢልካ ከማን ዘይከኣል እዩ፣ ሓሶት እዩ። ነበርቲ ግርመ ኣብ ዝሃቦ ርእይቶ፣ ኣግራብ ንምሕላው ዝተዋፈሩ ሰባት መተባብዒ ክግበረሎም፣ ኣብረስቲ ኣግራብ ድማ ቀጥታን ከቢድን መቕጻዕቲ ክውሰነሎም ዝከኣል ኣገባብ ክተኣታቶ ተላብዮም። ኣብ ዞባ ጋሽ ባርካ ኣብ መብዛሕትኡ ከባቢታት ብርሰት ኣግራብ ብዝተፈላለየ ምኽንያታት ኣብ ዝለዓለ ደረጅኡ በጺሑ ምህላዉ፣ ንምቁጽጻሩ ዝግበር ጻዕርታት ድማ ብመንጽርቲ ጥሕሰት ኣድማዒ ከም ዘየለ ዝረኸብናዮ ሓበሬታ የመልክት። ፖሊስ ተርእዮ ገበናትን በደላትን ብምግታእ ሰላምን ርግኣትን ሕብረተሰብ ንምውሓስ ዘካይዶ ጻዕሪ ብዘይ ንቕሓትን ተሳትፎን ሕብረተሰብ ዕዉት ስለ ዘይክእል፣ ህዝቢ ኣብ ምክልኻል ገበናት ክገብሮ ዝጸንሐ ኣበርክቶ ከሐይል ኣብ ንኡስ ዞባ ጎልጅን ሻምብቆን ኣብ ዝተኻየደ ርክባት መዘኻኸሪ ቀሪቡ። ምስ ነበርቲ ኣብ ዝገበሮ ርክብ ዘይምፍላጥ ሕግታት ካብ ተሓታትነት ኣየናግፍን እዩ ዝበለ ኣዛዚ መደበር ፖሊስ ሓውሲ ከተማ ጎልጅ ካፕቴን ጸጋይ ሃይለ፣ ህዝቢ ቀጻሊ ብዝወሃቡ ዘለዉ ኣስተምህሮታትን ጎስጓሳትን ንቕሓቱ ኣበሪኹ ንትግባረኦም ክጽዕር ተላብዩ። ሓላፊ ምክልኻል ገበን ሰርጀንት ሓሰበላ መሓመድ ብወገኑ፣ ገበናትን በደላትን ፖሊስ ንበይኑ ብዘካይዶ ጻዕሪ ክግትኡ ስለ ዘይክእሉ፣ መላእ ሕብረተሰብ ምትሕብባሩ ከዛይድን ክብርታቱ ንወለዶታት ከውርስን ተላብዩ። ብተመሳሳሊ፣ ኣዛዚ መደበር ፖሊስ ሻምብቆ ምክትል ተለንተ ምሕረተኣብ ገብረሚካኤል ምስ ነበርቲ ምምሕዳራት ከባቢ ሻሃተ፣ ግርመ፣ ደምበስመራ፣ ብሽኳን ዓንቦሪን ኣብ ዝገበሮ ርክብ፣ ብዘይ ምውህሃድ ህዝብን ፖሊስን ዝካየድ ገበነኛታት ናይ ምቁጽጻር ዕማም ዕዉት ከም ዘይኮነ ብምብራህ፣ በደላት ኮነ ገበናት ካብ ዓይኒ ህዝቢ ክስወሩ ስለ ዘይክእሉ፣ ንገበነኛታት ኣብ ምቅላዕን ኣብ ቅድሚ ሕጊ ንምቕራብን ብዝለዓለ ክዋስኡ ጸዊዑ። ተሳተፍቲ ብወገኖም ብዝወሃቦም ዘሎ ቀጻሊ ኣስተምህሮታት ግቡእ መረዳእታ ብምስራጽ፣ ኣብ ምክልኻል በደላትን ገበናትን ኣበርቲዖም ከም ዝጽዕሩ ኣረጋጊጾም። ኣብ ንኡስ ዞባ ዓዲ ቀይሕ ነበርቲ ኣይራን ተኾንዳዕን ቅናታዊ ዛላታት ብምስራሕን ኣቐዲሙ ንዝተሰርሐ ብምጽጋንን ከምኡውን ንኣግራብ ዝኸውን ጎዳጉዲ ብምኹዓት ኣድማዒ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ነበርቲ ኣይራ ኣብ ምብራቓዊ ኣጻድፍ ዝርከብ ቀላጥ ጎቦታት ብምግራብ ብዝወስድዎ ተበግሶ ኣብ ዝሓለፈ ኣዋርሕ ልዕሊ 10 ኪሎ ሜትር ቅናታዊ ዛላ ብምስራሕን ኣስታት 10,000 ጎዳጉዲ ብምኹዓትን ቀላሚንጦስ ንምትካል ተዳልዮም ምህላዎም ዝሓበረ ክኢላ ምግራብ ኣቶ ዮሃንስ ክፍለማርያም፣ ህዝቢ ነቲ ዕማም ንምዕዋት ንዘርእዮ ልዑል ጻዕርን ምውህሃድን ሞጊሱ። ኣብ ዝሓለፈ ዓመት ኣብ ተኾንዳዕ ካብ ዝተተኽሉ 45,000 ቀላሚንጦስ እቲ ኣስታት 42,000 ምሉእ ብምሉእ ከም ዝጸደቐ ብምምልካት ድማ፣ እታ ዓዲ ኣብ ዝሓለፈ ወርሒ ግንቦት ብደረጃ ሃገር ኣብ ዝተዘከረ መዓልቲ ምግራብ ብምዕቃብን ምክንኻንን ኣግራብ ካብቲ ዞባ ቀዳመይቲ ብምውጻእ ከም ዝተሸለመት ኣብሪሁ። ኣመሓዳሪ ምምሕዳር ከባቢ ተኾንዳዕ ኣቶ ሰልጠነ ጣዕመ ብወገኑ፣ ነበርቲ ኣብ ምዕቃብ ኣግራብ ብዘጥረይዎ ተመክሮ፣ ኣብ 100 ሄክታር ተዘርጊሑ ዝርከብ ኣስታት 100,000 ቀላሚንጦስ ኣብ ሓጺር ግዜ ውጽኢታዊ ክኸውን ከም ዝበቕዐ ብምግላጽ፣ ማዕረ ማዕረቶም ብዓዲ ዝኽፈሉ 15 ሓለዋ ኣግራብ፣ ሓደ ገባራይ 20 ሓባ ገረብ ከም ዝከታተል ከም እተገብረ፣ ዝያዳ ክንክንን ውሕስነትን ረኺቡ ክዓቢ ዕድል ከም ዝረኸበ ሓቢሩ። ምሕላው ኣግራብ ብፍቕሪ ሒዝዎ ዘሎ ስራሕ ምዃኑ ዝገለጸ፣ ንልዕሊ 5 ዓመታት ኣብ ሓለዋ ኣግራብ ዝነጥፍ ዘሎ ሓጂ ሓሰን ዑመር ኣብ ዝሃቦ ርእይቶ፣ ዓዲ ዝገብረሎም ዘሎ